ሰላም፣ ከመይ ቀኒኹም ናይ ዩቱብ ተኸታተልተይ ኩልኹም? ሰላም ዶ፣ ደሓን ዶ? ሓንቲ ንእሽቶ ሓበሬታ ኣላ ሕጂ እዚኣ ብዛዕባ እታ ናይ I-130 ንሰበይትኻ፣ ንሰብኣይካ ወይ ከዓ ንስድራኻ ኣፕላይ ምስ ገበርካሎም፣ እንታይ ይመፀካ እዩ? I-797 ትበሃል ከምዚ ዓይነት ፎርም ትመፀካ። መወዳእታ ማለት እዩ፣ ተቐቢልናዮ ኣለና። ሕጂ እዚኣ ኖቲስ ኦፍ ኣክሽን እያ ትበሃል። እዚኣ ንምንታይ እያ ትጠቅም? እንታይ ተቐቢሎሞ ድዮም ኣይተቐበልዎን ክነግሩኻ ከሎ ብከምዚ ዓይነት እዮም ዝሰዱልካ። ሪኢኹም ኣለኹም መብዛሕትኹም ግሪን ካርድ ወላ ኣፕላይ ምስ ገበርካ ከምዚ ዓይነት ዝሰዱልካ፣ ከም ተቐቢልና ኣለና። ረሲት ናምበር ነግሩኻ፣ ሪሲፕት ናምበር ኣብዚኣ ጽሑፍልካ። ፔቲሽነር መን እዩ፣ እቲ ሪሲፕት ዴት መዓስ ከም ተቐበልዎ፣ ኣድራሻ ካብ ጽሑፍልካ ገለገለ። ከምኡ ላ እታ ሪሲፕት ናምበር ከዓ ኣብዚ ድዮም ወላ ኣብዚ ከምዚታት ኩሉ ሓበሬታ ዘለዎ ማለት እዩ። ከምዚኣ ሰዱልካ እዮም። ሕጂ ኣብ መወዳእታ ሕጂ ተቐቢልናዮ ኣለና ኢሎም ምስ ሰደዱልካ፣ ናይ ሰብኣይካ ድዩ ናይ ሰበይትኻ ከምዚ ዓይነት ኣፕሩቭድ ኮይኑ ኣሎ ኢሎም ይሰዱልካ እቶም USCIS ማለት እዩ፣ ናብታ ኣድራሻ ዝሃብካዮም። ሽዑ ናበይ እዮም ዘሕልፎ? ናብ ቪዛ ሰንተር ማለት እዩ፣ ናብዚ ቪዛ ፕሮሰሲንግ ሰንተር ማለት እዩ። ሕጂ እዚ እቲ ናይ ሴም US ቪዛ ሰንተር፣ እዚ እቲ ዌብሳይቶም ማለት እዩ። ሕጂ ከመይ ጌርካ ኮንታክት ትገብሮም? ኣብ መንጎ ሕጂ ክድንጉየካ ክእል እዩ። ካብቲ USCIS ናብቲ ቪዛ ሰንተር ክሓልፍ ግዜ ወስደሉ እዩ። 6 ዊክስ ገለገለ ብሉኻ። ሶ ኣብ መንጎ ስታይ ኣሎ። ሕጂ እንታይ ግን ኣላ? ካብታ USCIS ኬዝ ናምበር ተዋህበትካ ኣላ፣ ብኣ ጌርካ ቸክ ክትገብር ትኽእል ኢኻ። እዚኦም USCIS ኦረዲ ሰዲድናዮ ኢሎም ይሰዱልካ። ናብ US ኣፕሩቭ ኮይኑ ኣሎ፣ ናብ USCIS ሰዲድናዮ ኣለና፣ ስለዚ ንዖም ርኸቦ እዮም ዝብሉኻ። ኣፕሩቭ ኮይኑ ኣሎ ገለገለ ዝብል ኣብ ጽሕፉልካ፣ ንዖም ርኸቦም ኢልካ። ሕጂ ንዖም ከመይ ጌርካ ትረኽቦም ከርእየኩም እየ። እዚኣ እታ ዌብሳይቶም እያ ናይ ቪዛ ሰንተር። ኣብዚ ትኣቱ፣ እዚ ቪዛ ሰንተር ኮንታክት ትኣቱ። ሕጂ ኣብዚ ዝተፈላለየ ስታይ ኣለካ ኬዝ። US ኣፕሩቭ ገይሮምኒ፣ ናብ ናሽናል ቪዛ ሰንተር ተሰዲዱ ኣሎ እቲ ናተይ ኬዝ እንድሕር ትብል ኮንካ፣ እዚኣ እያ እታ ቴሌፎኖም። ኤኒወይ፣ በዚኣ ትድውለሎም። እዚኣ 603-334-0700 ማለት እዩ። በዚኣ እንዳደወልካ በብናቱ ኣለዎ፣ በዚኣ ትድውለሎም ማለት እዩ። ደዊልካ በፂሑ ድዩ ትሓቶም ማለት እዩ። እንድሕር ደንጊዮምኻ፣ በዚኣ ቴሌፎን ኣላ ወይ ከዓ ኢሜይልካ ከምዚ ዓይነት ኖርማል ራፍ ከርእየኩም እየ። ሰደሎም ትኽእል ኢኻ ናብ ከምዚ ዓይነት እውን ክሰደሎም ትኽእል ኢኻ ማለት እዩ። ከምዚ ጌርካ ኖርማል ኢሜይል ትሰደሎም። እዚኣ ሕጂ ወይ ከምዚ ዓይነት ናብዚ እዚኣ ኢሜይል፣ ሓንቲ ኢሜይል እያ። ናብዚኦም ከማን ask@nvcstate.gov ከማን በዘን ክልተ እዚአን ኢሜይል ክሰደሎም ትኽእል ኢኻ። ኣውራ ናብዚኣ እዮም ስደድዋ ዝብሉኻ፣ እዚኣ ከማን ቸክ ክትገብር ትኽእል ኢኻ፣ ናብዚ እውን ትሰደሎም ትኽእል ኢኻ ማለት እዩ። እዚኣ ካልእ ከርእየኩም እየ፣ ኣብ ሰከንድ ስቴፕ ናብዚ ክሰድድ ኢኻ። ሕጂ እዚኣ እታ ሳብጀክት ላይን እንታይ ትገብር? እታ ኬዝ ናምበርካ ካብታ USCIS ዝመፀትካ ትገብረላ። ሽዑ ኣብዚ ኖርማል ሌተር ትፅሕፍ፣ ኖርማል ከም ኣብነት ኣብ ፅሒፈ ኣለኹ ሕጂ። ኦኬ፣ እዚ ዲር ሰር ማዳም ኢልካ እታ ኬዝ ናምበርካ ኣብዚ ትደግማ። ሕጂ እዚ ብዛዕባ ማይ ሪሲፕት ናምበር ብዛዕባ እዚኣ እያ ኢልካ ኖርማል ራፍ እዚ ከም ድላይኩም ትፅሕፎ ትኾኑ እዚ ማለት እዩ። ግን ሓፈሻዊ እንታይ እዩ ዕላማኻ? መፂኡኩም ዶ ኣይመፃኩም ቸክ ንምግባር እዚ ኢልካ ትሰደሎም ማለት እዩ። ስምካ ጠቒስካ፣ ዴት ኦፍ በርዝ ናትካ፣ እቲ ናይቲ ኣፕሊካንት ወይ ከዓ ቤኔፊሻሪ ዝበሃል ከዓ ናይ ሰበይትኻ ኣብቲ ኣፍሪቃ ዘሎ ሰብ ማለት እዩ። ኣብዚኣ ትፅሕፎ ሙሉእ ስሙ፣ ዴት ኦፍ በርዝ ከዓ ትፅሕፈሉ ኣለካ ማለት እዩ። ናይቲ ኣፕላይ ዝገበርካሉ ሰብ ማለት እዩ። ሽዑ please get the details on the attached I-797 notice of action document። ሽዑ ኣታች ትገብራ፣ ኣብዚ ኣታች ጌርካ ትሰደሎም ማለት እዩ። ሰንድ ትብላ ትሰደሎም። እዚኣ እንድሕር ደንጒካ ማለት እዩ፣ ሓፈሻዊ ክተረጋግጽ ናብዚኦም ክልቲኦም ተሰዲድካዮም ክምልሱልካ እዮም ብኢሜይል ማለት እዩ። ሕጂ ኩሉ ግዜ እታ ኬዝ ናምበር ናይ USCIS ትሰደሎም፣ በርዝ ዴት ናትካ፣ ስምካ ሙሉእ፣ ናይቲ ትሰርሓሉ ዘለኻ ኬዝ ከዓ ትሰደሎም፣ ማለት ኔምን ዴት ኦፍ በርዝን ትሰደሎም ማለት እዩ። ሽዑ እቲያ ፋይናል ኖቲስ ዝሃቡኻ I-797 ካብ USCIS ዝመፀትካ ኣፕሩቭድ ኮይኑ ናብ ናሽናል ቪዛ ሰንተር ሰዲድናዮ ኣለና ዝበሉኻ እዚኣ ኢልካ ትሰደሎም፣ ክሰዱልካ እዮም ማለት እዩ። ወይ ከዓ ከምዛ ዝበልኩም በዚኣ ቴሌፎን እዚኣ ትድውለሎም፣ በዚኣ እንዳደወልካ ትሓቶም ማለት እዩ። ሕጂ ኣብኡ ነግረካ እዩ። መብዛሕትኡ ግዜ ንእንግሊሽ 1፣ ፕረስ 1 ትገብር። ሽዑ ብድሕሪኡ ብዙሕ ምርጫታት ኣለካ። ኦፕሽን 5 ፀቒጥካ ትነግሮም፣ እታ ኬዝ ናምበር ትቦም፣ እታ ናይ USCIS ኬዝ ናምበር፣ ካብኡ እንታይ ኣሎ ፕሮሰስ እንታይ ዝኾነ ትሓቶም ማለት እዩ። ስምካ፣ ዴት ኦፍ በርዝ ክሓቱኻ እዮም። ናይቲ ቤኔፊሻሪ ከዓ ናይቲ ኣፕላይ ትገብረሉ ዘለኻ ስሙን ዴት ኦፍ በርዝ ክሓቱኻ እዮም። That's it። ክነግሩኻ እዮም እቲ ዲቴይልስ ማለት እዩ። ወይ ኣይመፃናን ተፀበ ክብሉኻ እዮም። ነንሻዕ ከም ነበርካ ትድውለሎም ማለት እዩ። ኦኬ፣ እዚኣ ሓንቲ እያ። ካልእ እንድሕር ደኣኒ እዚኣ ናይታ I-797 ኢለኩም። ካልእ ሽዑ ኦኬ መፂኡ ምስ በሉኻ እንታይ ክቡኻ እዮም? መፂና ኣሎ ምስ በሉኻ ሽዑ እንታይ እዮም ዝቡኻ? ኬዝ ናምበር ቡኻ። ኬዝ ናምበርን ካልእ ሓንቲ ኬዝ ናምበር፣ እንደገና ኢንቮይስ ናምበር ትብል ክቡኻ እዮም። እንታይ ሓንቲ ኬዝ ናምበር ኢለኩም። ካልእ ከምታ ናይ USCIS ኮይናስ ግን ናቶም ዓይነት ኬዝ ናምበሮም ማለት እዩ። ኬዝ ናምበር ከምዚ ብለተር ጀሚራ ግን 10 ናምበር ብድሕሪኡ ዘለዎ ገለ ክቡኻ እዮም። ካልእ እንታይ ክቡኻ እዮም? ኢንቮይስ ID ናምበር ትብል ከዓ ይህቡኻ ማለት እዩ። ኢንቮይስ ID ናምበር። ሽዑ እታ እዚአን ክልቲአን ምስ ሃቡኻ እታ ዌብሳይት እቲ ናትካ ኣክሰስ ትገብሮ እዚኣ እታ ዌብሳይት ማለት እዩ። እዚኣ ትሪኦ ኣለኹም፣ ceac.state.gov። ኣብዚኣ ከድካ ኢኻ እታ ኬዝ ናምበርካ ተእትዋ። ሽዑ ኬዝ ናምበር ምስ ኣእተኻ እዛ ኢንቮይስ ID ናምበር ከዓ ክትብለካ እያ። ሕጂ ክልቲአን ክቡኻ እዮም። እዚኣ ዌብሳይት ትሕዛ፣ እዚኣ ይነግሩኻ። ኬዝ ናምበር ቡኻ፣ ሓድሽ ኬዝ ናምበር ካብቲ USCIS ካልእ እዮም ዝቡኻ። ኣብዚኣ ተእትዋ፣ ኮንቲኒው ምስ በልካያ ኢንቮይስ ID ናምበር ኣእቱ ትብለካ። ሽዑ ኩሉ ይመጻካ ማለት እዩ። ሰልዲ ክፈሉልካ፣ ምስ ከፈልካ እቲ ዶኪመንት ኣፕሎድ ትገብሮ ማለት እዩ። ኣብ ኮምፒውተርካ ምስ ዝጸንሕ ማለት እዩ። ኢዚ ማለት እዩ። ሕጂ ኣብ መንጎ እንታይ ኣሎ ግን ከም ሓበሬታ፣ ኣብ መንጎ ሕጂ ናብ ሰበይትኻ ወይ ኣፕላይ እንድሕር ጌርካ ወይ ናይ ሰብኣይካ ኣብ መንጎ ኣብቲ ናትካ ኬዝ ኣድ ዘይኮነ ቆልዓ ክትወልድ ትኽእል ኢኻ ምሽ? ሕጂ ኣብ መንጎ ቆልዓ እንተወሊድካ እንታይ ትብሎም? ኣድ ክገብሮ ደልየ ቆልዓይ ትብሎም ማለት እዩ። ሕጂ ናበይ ኢኻ ትጽሕፍ? ናብዚኣ ኢሜይል እዚኣ። ናብዛ ኢሜይል እዚኣ asknvc@state.gov ኢልካ ኣብዚኣ እታ ኬዝ ናምበርካ እታ ዝሃቡኻ ማለት እዩ። እታ ሕጂ ዝሃቡኻ ናይ USCIS ዘይኮነስ እታ ሕጂ ዝሃቡኻ ኣብዚኣ ከም ሳብጀክት ላይን ጌርካ ትጽሕፈሎም። ኣብዚኣ dear sir or madam ኢልካ ስምካ ትጽሕፍ፣ በርዝ ዴት ናትካ ትጽሕፍ፣ ስም ናይቲ ቤኔፊሻሪ ናይቲ ኣፕላይ ትገብረሉ ዘለኻ ሰብኣይካ ወይ ሰበይትኻ፣ ሽዑ ናቱ ከዓኒ በርዝ ዴት ትጽሕፍ። ሽዑ ሪዝን እንታይ እዩ መጽሓፊኻ፣ ቆልዓ ወዲ ወይ ጓል ወሊደ ኣብዚ ሕጂ ናብቲ ኬዝ ኣድ ክገብሮ ደልየ ኢልካ ስሙ ልክዕ ስም ፈርስት ኔም ላስት ኔም ኩሉ ጽሕፎ ኣለካ፣ በርዝ ዴት ትጽሕፎ ማለት እዩ። ሽዑ በቃ ጌርካ ለተር ትጽሕፈሎም። ሽዑ እንታይ ኣታች ትገብር ግን? እዚ በርዝ ሰርቲፊኬት ናይቲ ቆልዓኻ ማለት እዩ። ኣታች ጌርካ ትሰደሎም። በቃ ዛትስ ኢት። ሽዑ ትሰደሎም፣ ኣድ ክገብርዎ እዮም ናብዚ ኬዝካ ማለት እዩ። ሽዑ እቲ ኬዝ በታ ዝሃቡኻ ኬዝ ሂቦምኻ ስለ ዘሎ ኬዝ ናምበር ብኣ ቸክ እንዳገበርካ ሽዑ ኣድ ኮይኑ ድዩ ኣይኮነን እቲ ቆልዓኻ ቀጻሊ ቸክ ትገብሮ ማለት እዩ። ወላ ቴሌፎን እውን በታ ዝበልኩም ቴሌፎን በዚ እንዳደወልካ ከዓ ትሓቶም ኣድ ኮይኑ ድዩ፣ ወይ ባዕልኻ እውን ኣድ ቸክ ክትገብሮ ስለ ትኽእል ቸክ ክትገብሮ ትኽእል ማለት እዩ። ናይ ዝኾነ ማለት እዩ። ስለዚ እዚኣ ትመስል ማለት እዩ። ቴንኪ። በቃ ቀጻሊ ንራኸብ።